ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 19 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሱዳን ብመሪሕነት ኬንያ ንዝቐረበ ተበግሶ ሽምግልና ኢጋድ ነጺጋ። ናብ ኡጋንዳ 80 ፓስፖርታት ሒዙ ክኣቱ ዝፈተነ ኤርትራዊ ኣብ ቀይዲ ውዒሉ። ድሕሪ ሓድሽ ውዕል ምቁራጽ ተኹሲ ተዛማዲ ህድኣት ከም ዝሰፈነ ተገሊጹ። መንግስታዊ መራኸቢ ብዙሃን ቻይና ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ፕሬዚደንት ቻይና ሺ ጂንፒንግ ከም ዝተራኸበ ሓቢረን። ምስ ሶማል ኣብ ዘደው ከባቢ ሸሞንተ ሓይልታት ጸጥታ ኬንያ ከም ዝተቐተሉን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሱዳን ብመሪሕነት ኬንያ ንዝቐረበ ተበግሶ ሽምግልና ኢጋድ ነጺጋ። ዞባዊ ውድብ ኢጋድ ንጉዳይ ሱዳን ንምሽምጋል ንዝቖመ ኮሚተ ፕሬዚደንት ኬንያ ዊልያም ሩቶ ንኽመርሖ ንዝቐረበ እማመ ብርጋዴር ጀነራል ዓብደልፈታሕ ኣልቡርሃን ዝምራሕ መንግስቲ ነጺጉ። መራሕቲ ኣባላት ሃገራትን መንግስትን ኢጋድ ብሶኒ 12 ሰነ ኣብ ዘካየዶ ኣኼባ ነቲ ኢትዮጵያ፣ ኬንያን ጅቡቲን ደቡብ ሱዳን ዝርከብኦ ጉዳይ ሱዳን ብሰላማዊ መንገዲ ንምፍታሕ ዝቖመ ላዕለዋይ ልኡኽ ፕሬዚደንት ኬንያ ዊልያም ሩቶ ክመርሖ እዮም ተሰማሚዖም። እንተኾነ ኬንያ ኣብ ጉዳይ ሱዳን ዘይሻራዊ መርገጺ የብላን ብዝብል ብልኡላዊ ቤት ምኽሪ ዝጽዋዕ መንግስቲ ሱዳን ነቲ እማመ ከም ዝነጽጎ ኣፍሊጡ። ኣብቲ ዘተ ንሱዳን ወኪሉ ክሳተፍ ዝቐነየ ንጀነራል ሓምዳን ዳጋሎ ብምትካእ ስልጣን ዝተረከበ ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ማሊክ ኣጋራ ኣብ ዝሃቦ ሓበሬታ፣ እቲ እማመ ኣብ ኣኼባ ኢጋድ ከም ዘይተዘረበሉ ብምጥቃስ፣ ሃገሩ እቲ ናይ ሽምግልና ልኡኽ ብፕሬዚደንት ደቡብ ሱዳን ሳልቫኪር ሚርያዲት ክምራሕ ከም እትደሊ ኣነጺሩ። መራሕቲ እቲ ወታደራዊ መንግስቲ ጀነራል ዓብደልፈታሕ ኣልቡርሃን ምስ ፕሬዚደንት ጅቡቲ ዑመር ገለ ከም ዝተዘራረበን ሱዳን ኢጋድ ዘቖሙ ልኡኽ ብኬንያ ክምራሕ ከም ዘይትደሊ ከም ዝገለጸሉን እቲ መንግስቲ ብ15 ሰነ ኣፍሊጡ። እቲ ብመንግስቲ ሱዳን ዝወፀ መግለጺ ብተወሳኺ፣ ኬንያ ዘይሻራዊ መርገጺ ኣብ ርእሲ ዘይምህላዋ ቀንዲ መዕቆቢት ናይቲ ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታት ምዃና እዩ ወቒሱ። ኢጋድ ግጭት ሱዳን ካብ ዝባራዕ ጀሚሩ ሰላማዊ ፍታሕ ንምንዳይ ዝተፈላለዩ ጻዕርታት ክግበር እኳ እንተጸንሐ፣ ክሳብ ሕጂ ውጽኢታዊ ስራሕ ክግበር ከም ዘይከኣለ ይፍለጥ። ናብ ኡጋንዳ 80 ፓስፖርታት ሒዙ ክኣቱ ዝፈተነ ኤርትራዊ ኣብ ቀይዲ ውዒሉ። 80 ፓስፖርታት ኣብ ሳንጣ ሒዙ ብመንገዲ መዕርፎ ነፈርቲ ኢንተበ ናብ ኡጋንዳ ክኣቱ ዝፈተነ ኤርትራዊ ዜጋ ኣብ ቀይዲ ኣትዩ። እቲ ዓሊ ሓሰን ሂዳ ከም ዝበሃል ናይ ኤርትራ ዜግነት ከም ዘለዎን ዝጠቐሰ ውልቀ ሰብ ብ13 ሰነ ናብቲ መዕረፎ ነፈርቲ ኣብ ዝበጽሓሉ ተሰኪሙ ዝነበረ ሰናጡ ኣብ ዝተፈተሸሉ እዋን እዩ 80 ፓስፖርታት ተረኺብዎም። ዘ ኢንዲፐንደንት ንኣፈኛ ሚኒስትሪ ውሽጣዊ ጉዳያት ኡጋንዳ ብምጥቃስ ኣብ ዘቕረቦ ዜና፣ ዓሊ ሓሰን ኣብ ሓደ ሳንጣ ሒዝዎ ዝጸንሐ 80 ፓስፖርታት ብምሉእ ናይ ኤርትራ እዩ። ናይ 80 ኤርትራውያን ፓስፖርት ኣኪቡ ናብ ኡጋንዳ ዝኣተወሉ ዝነበረ ኩነታት ብፖሊስን ክፍሊ ኢሚግሬሽን ምርመራ ምጽራይን ይካየደሉ ኣሎ። ዛጊት ኣብ ዝተኻየደሉ ምርመራ ብዛዕባ ሃለዋት ወነንቲ ናይቲ ሒዝዎ ዝጸንሐ ፓስፖርታት ተሓቲቱ ዘዕግብ መልሲ ከም ዘይሃበ እዩ ተመልኪቱ። ሰብ መዚ ኢሚግሬሽን ፖሊስን ወነንቲ እቲ ፓስፖርት ዝኾኑ 80 ኤርትራውያን ኣብ ኡጋንዳ ዝነብሩ እንተ ደኣ ኮይኖም ንምርግጋጽ ምርመራ ጀሚሮም ኣለዉ። ካብ 35 ክሳብ 40,000 ዝግመቱ ኤርትራውያን ኣብ ኡጋንዳ ከም ዝነብሩ ጸብጻባት እታ ሃገር የመልክት። ኣብ ኡጋንዳ ኣብ ንግድን ወፍርን ዝተዋፈሩ ኤርትራውያን እኳ እንተለዉ፣ መብዛሕትኦም ግና ናብ ሃገራት ኤውሮጳ፣ ኣሜሪካን ካናዳን ንምስጋር ዝጽበዩ ዘለዉ እዮም። ድሕሪ ሓድሽ ውዕል ምቁራጽ ተኹሲ ተዛማዲ ህድኣት ሰፊኑ። ኣብ ሱዳን ኣብ መንጎ እቶም ንስልጣን ዝነሓንሑ ዘለዉ ጀነራላት መራሒ ሰራዊት ሱዳን ዓብደልፈታሕ ኣልቡርሃንን ኣዛዚ ሓይልታት ወሃቢ ህጹጽ ደገፍ መሓመድ ሓምዳን ዳጋሎን ሕሜትን ዝተበጽሐ ሓድሽ ስምምዕ ምቁራጽ ተኹሲ ድሕሪ እቲ ንሓደ ለይቲ ዝተኻየደ ውግኣትን ደብዳባት ኣየርን ተዛማዲ ህድኣት ከም ዘምጽእ ይግለጽ ኣሎ። እዚ ተነቢሩ ዘሎ ን72 ሰዓታት ዝቕጽል ምቁራጽ ተኹሲ ንክልቲኦም ጀነራላት ዘሸማግላ ዘለዋ ኣሜሪካን ስዑድ ዓረብን እየን ኣፍሊጠን። ሰብ መዚ ሱዳን በቲ ብቐዳም ካብ ካርቱም ዝተፈጸመ ደብዳብ ኣየር ሓሙሽተ ህጻናት ዝርከብዎም 17 ሰባት ከም ዝተቐተሉ ሓቢሮም። ኣብ ተመሳሳሊ መዓልቲ ህዝቢ ብብዝሒ ኣብ ዝነብረሉ ግዝኣት ያምሩክ ብዝተፈጸመ መጥቃዕቲ 25 መንበሪ ኣባይቲ ከም ዝዓነወን ተፈሊጡ። ድሕሪኡ ግን እቲ ኩነታት ዝሃደ ይመስል ከም ዘሎ ነበርቲ እውን ተስፍኦም ይገልጹ ኣለዉ። ሓደ ነባሪ ካርቱም እቲ ኩነታት ከም ዝሃድአ ብምግላጽ፣ እዚ ሓድሽ ምቁራጽ ተኹሲ ንምዝዛም እቲ ኲናት መፈለምታ ክኸውን ከም ዝኽእል ኣስተንፊዩ። እዚ ውግእ ካብ ዝውላዕ ኣትሒዙ ኣብ ቁጠባ ሱዳን ዛጊት 3.4 ቢልዮን ዶላር ክሳራ ኣስዒቡ ክኸውን ከም ዝኽእል ሚኒስተር ፋይናንስ እታ ሃገር ኣብዚ ወርሒ ኣፍሊጡ እዩ። እቶም ሓይልታት ሰራዊት ሱዳንን ሓይሊ ወሃቢ ደገፍን መጥቃዕትታት ክገትኡን ንምትሕልላፍ ሰብኣዊ ሓገዝ ክተሓባበሩን ተሰማሚዖም ኣለዉ። ቅድሚ ሕጂ ዝተገበሩ ተመሳሰልቲ ስምምዓት ብኣጋ ከም ዝበርዓኑን ዝድለ ውጽኢት ከም ዘይተረኸበሎምን ብዙሓት ገምጋሞም የቐምጡ። ተዋጋእቲ ሓይልታት ወገናት ሱዳን ኣብ ካልኣይ መፋርቕ ግንቦት ኣብ ጅዳ ብመንጎኝነት ጸቕጥን ኣሜሪካን ስዑዲ ዓረብን ንሓደ ሰሙን ዝጸንሐ ስምምዕ ምቁራጽ ተኹሲ ድሕሪ ምክያዶም፣ ብተወሳኺ ነቲ ስምምዕ ንሓሙሽተ መዓልታት ክቕጽል ከም ዝተሰማምዑ ኣሜሪካን ስዑዲ ዓረብን ኣብ ሓባራዊ መግለጺአን ኣፍሊጠን ምንባረን ይዝከር። ኣብቲ ናይ ሽዑ መግለጺ እቲ ምቁራጽ ተኹሲ ከምቲ ኣብ ውዕል ዝሰፈረ ከም ዘይተተገበረ ብምግላጽ፣ ብውሕዱ እቲ ስምምዕ ተዛማዲ ህድኣት ብምፍጣሩ ን2 ሚልዮን ሱዳናውያን ሰብኣዊ ረድኤት ንኽበጽሖም ከም ዝኸኣለ ሓቢረን ነይረን እየን። መንግስታዊ መራኸቢ ብዙሃን ቻይና ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ፕሬዚደንት ቻይና ሺ ጂንፒንግ ከም ዝተራኸበ ሓቢረን። ፕሬዚደንት ቻይና ብሊንከን ርክብ ቻይናን ኣሜሪካን ንምርግጋእ ዝያዳ እወታዊ ኣበርክቶ ክገብር ተስፋ ከም ዘለዎን ገሊጹ። ነቲ ውጥረት ዝመልኦ ርክብ ቻይናን ኣሜሪካን ከረጋግእ ተስፋ ዝተገብረሉ መገሻ ብሊንከን ይቕጽል ኣሎ። CCTV ኣብ ርክብ ኣብ ቤይጂን ኣብ ወሰን ኣደባባይ ቲያናማን ኣብ ዝርከብ ፍሉይ ህንጻ ግሬት ሆል ይካየድ ከም ዘሎ ሓቢሩ። ብሊንከን ድሕሪ 2018 ምስ ፕሬዚደንት ሺ ዝተራኸበ ፈላማይ ላዕለዋይ በዓል ስልጣን ኣሜሪካ እዩ። እቲ ልኡኽ ኣሜሪካ ምስ ቻይናዊ መዘንኡ ዋንግ ዩንቺን ጋንጋን ንሰዓታት ዝተራኸበ ኮይኑ፣ እንተኾነ ምስ ፕሬዚደንት ቻይና ክራኸብ ምዃኑ መረጋገጺ ኣይረኸበን ጸኒሑ። እዚ ቀጥታዊ ርክብ ክልቲኤን ቤይጂን ዋሽንግተን ዝሑል ዲፕሎማስያዊ ርክብ ኣብ ዘለወን እዋን እዩ ዝካየድ ዘሎ። ካብ ሃገር ናብ ሃገር ዝግበር ርክብ ኩሉ ግዜ ኣብ ሓድሕዳዊ ምክብባርን ቅንዕናን ዝተመስረተ ክኸውን ኣለዎ ኢሉ ሺ። ክቡር ጸሓፊ፣ ካብዚ መገሻ ጀሚርካ ርክብ ቻይናን ኣሜሪካን ኣብ ምርግጋእ ዝያዳ እወታዊ ኣበርክቶ ክትገብር ተስፋ እገብር ኢሉ። ፕሬዚደንት ሺ ክልቲኦም ወገናት ኣብ ገለ ፍሉያት ጉዳያት ምዕባለ ከም ዘርኣዩን ኣብ ስምምዕ ምብጽሖምን ዝገለጸ ኮይኑ፣ ነቲ ርክብ ኣመልኪቱ ኣዝዩ ጽቡቕ ኢሉ። ይኹን እምበር እቲ ፕሬዚደንት ኣብ ምንታይ ጉዳይ ኣመልኪቱ ከምኡ ከም ዝበለ ንጹር ኣይኮነን። ኣብ እዋን ዑደት ብሊንከን ዛጊት ዝተበጽሐ ስምምዕ፣ ሚኒስትር ጉዳያት ወጻኢ ቻይና ቺን ጋንግ ናብ ኣሜሪካ ክበጽሕን ኣብ መንጎ ክልቲኤን ሃገራት ዝያዳ በረራታት ባህላዊ ምትእስሳራትን ክህሉ ዝብል መደብ ጥራይ እዩ። ምስ ሶማል ኣብ ዘዳውብ ከባቢ ሸሞንተ ሓይልታት ጸጥታ ኬንያ ተቐቲሎም። ምስ ሶማል ኣብ ዘዳውብ ዞባ ጋሪሳ ሸሞንተ ሓይልታት ጸጥታ ኬንያ ከም ዝተቐተሉ ፖሊስ እታ ሃገር ሓቢሩ። ኣብ ሓለዋን ኮለናን ዝነበሩ ኣባላት ፖሊስ ብመካይን እናተጓዕዙ እንከለዉ፣ ሓንቲ ካብኣተን ዝተቐብረ ነታጒ ረጺጋ ብምፍንጃራ ሞትን መቑሰልትን ከም ዘጋጠመ ኮሚሽነር ጆን ኦቴኖ ገሊጹ። ፖሊስ ኬንያ እቲ ብ13 ሰነ ዝተፈጸመ መጥቃዕቲ ኣልሸባብ ከም ዝፈጸሞ እዩ ወቒሱ። እንተኾነ ዛጊት ሓላፍነት ዝወሰደ ኣካል የልቦን። ይኹን እምበር ኣልሸባብ ኣብቲ ዶባት ብጻዕቂ ስለ ዝንቀሳቐስ ነቲ ነታጒ ኣባላቱ ዝቐበሮ ክኸውን ከም ዝኽእል ይግመት። ኣልሸባብ ዝሓለፈ ቅንያት እውን ኣብ ልዕሊ ወታደራት ኡጋንዳ ብዝፈጸሞ መጥቃዕቲ ብውሕዱ 54 ካብኣቶም ከም ዝተቐተሉን ሓያሎ ድማ ከም ዝቖሰሉን ይዝከር። ብዓቃብ ሰላም ሰራዊት ሕብረት ኣፍሪካ፣ ጎረባብቲ ሃገራትን መሻርኽትን ዝድገፍ ዘሎ ሰራዊት መንግስቲ ሶማል ንኣልሸባብ ካብ ሓያሎ ከባቢታት ከርሕቖ እኳ እንተኸኣለ፣ መጥቃዕታት ካብ ምፍጻም ግን ክገትኦ ኣይከኣለን። ኣብ ተመሳሳሊ ዜና፣ ኣብ ሶማል ዞባ ታሕታይ ሸበሌ ተደርብዩ ዝተረስዐ ቦምባ ብምፍንጃሩ መብዛሕትኦም ቆልዑ ዝርከብዎም ብውሕዱ 27 ሰባት ከም ዝተቐተሉ ኣገልግሎት ዜና እታ ሃገር ሓቢሩ። በቲ ዝሓለፈ ሰሙን ኣብ ከባቢ ቁሸት ሙራል ዘጋጠመ ሓደጋ ነታጒ 53 ሰባት እውን ብኸቢድን ፈኲስን ቆሲሎም ኣለዉ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።